ሽዑ ነቶም ኣብኣ ዝነበሩ ሰለስተ ንሕክሞ ሓኪምና። ኣነ ሽዑ ካብኡ ቃንዛ ኣይጀመረንን ስለ ዝነበረ እዩ እምበር ተሃሪመ ኣለኹ፣ እግረይ ተሃሪመ ኣለኹ፣ ዋላ ኣብ መዓኮረይ ኣብ ገለ ብዙሕ ማህረምቲ ነይርኒ። ብዝኾነ ግን ኣብዚ ሰዓት እዚ ወዲ ስልጣን ሬስኡ ዘይተረኽበ እዩ። ፌስታ ዝበሃል እቲ መድፋዓጂ ዝበልክዎ ካብዚ መዓንጥኡ ተቖሪጹ ይዛረብ፣ ግን ክሳብ እታ ህይወቱ ትሓልፍ ኣጆኹም ንሰሎሙን ሰሎሙን ነጸላ ኣውድቐለይ ኣይተሰዋእኹን እኮ ኢሉ። ንዳዊት ዓንሰባ ከውፅኦ የብለኒ ሕጂ። እቲ ጅግና መድፋዓጂ ርብጅስ ባዕሎም ሕድሩ። ኣታ ወዲ መኸስዋእኻ እስኻ እውን ክስዋእኻ እሰዋእ ብለኒ ሕጂ። ብልክዕ ኣብታ እንዳ ዋርድያ ኣብኣ እቶ እየ ተባሂለ። ኣብኣ ሕጂ ከይሰምዓኒ ኣትየ። ኣብኣ ሕጂ እታ ቺኬ ቅድም ድርብየ። ኣብኡ ኮይነ ኸኣ እልል እየ ኢለ። ኣዝዩ ከቢድ ዝኾነ መነባብሮ ኢና ጌርና ኣብ ግንባር ከረን ኣብ በዓል ግዝግዛ ማለት እዩ። ሕጂ ሓያል ውግእ እዩ ነይሩ። ጸላኢ ንጹህ ቦታታት እዩ ነይርዎ። ንሕና እውን ክንጸምዶ ስለ ዘለና ናይ ብሓቂ እቲ ውግእ ኣዝዩ ከቢድ ዋጋ ዝተኸፍሎ እዩ። ጸሚድና ከዓ ሒዝናዮ ኢና ጸላኢ። ውዕሎ ውግእ ዕለት 12 ወርሒ 2 1990። ውዕሎ ውግእ ዕለት 12 ወርሒ 2 1990 ካብተን ቅድሚኣ ዝነበራ መዓልታት ዝሕል ዝበለት እያ ነይራ። ኣብ ግንባር ጊንዳዕ ጅግና ህዝባዊ ሰራዊት ካብ ሰዓት 7:30 ጀሚሩ መጠናዊ መጥቃዕትታት ከካይድ ውዒሉ። ጸላኢ ድማ ሓይሉ ኣወሃሂዱ እንዳተኸላኸለ፣ በቲ ሓደ ድማ ንዕለት 13 ወርሒ 2 1990 ሓያል መጥቃዕቲ ንምፍናው ምድላው ክገብር ውዒሉ። ምኽትል ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ሑሴን ኣሕመድ፣ ህዝባዊ ግንባር ጥዋለት ንምቁጽጻር ዘካይዶ ፈተነ ዘይምዕዋቱ ስለ ዝተተባብዐ፣ ነቲ ኣብ ጥዋለት ኮይኑ ዝዋጋእ ዝነበረ ጀነራል ተሾመ ተሰማ፣ 18 ተራራ ክፍለ ጦር፣ ዕለት 13 ወርሒ 2 1990 ግንባር ጊንዳዕ ሰይሩ ብሓደ መዓልቲ ክበጽሖ ምዃኑ ተመባጺዑ ጸኒዑ ክከላኸል ክጸንሕ ተላቢዎ። ገሓት ክንኣቱ ከለና በዓል ወሎቐ ቅድሜና ንበዓል ሰሓበይ ዝወደቑላ ንግሕያት ክንድይብ ዝበጻሕናያ ጎቦ ኣብኣ ናይ ብሓቂ ንሕና ተደሪብና ኢና። ካብታ ሓይልና ጋንታና ተደሪባቶም እያ፣ ናይ ወዲ ግራጅማት ጋንታ። ኣብኣ ዝተኻየደ ውግእ ቀሊል ኣይነበረን። ቀሊል ዘይብሉ ምኽንያት ከኣ እንታይ እዩ? ናይ ብሓቂ ብኢድ ብኢድ ጥራይ እዩ ነይሩ፣ ዳርጋ ብቡምባ ኢድን ብኻላሽን ከምዚ እናበልካ ምትኳስ እዩ ነይሩ። ብፍሉይ ክዝክሮ ዝደሊ ሕጂ ኣነ ኣብኡ መድፋዓጂ ኣርብጂ ነይሩ ኣሕመዲን። ምስኡ ዳሪና ናይተ ነይራ ተሓጋጋዚት ናቱ። ከላሽን ሓንሳእ ንዑ ኣርብጂ ተቐብል፣ ሓንሳእ ከላሽን ኣምጺኣ ብከላሽን ትዋጋእ። በዓል ኣኽበረት ተኽሉ ብህይወት ኣለዋ። ኣኽበረት ተኽሉ ተዋጋኢት ናይ ብሓቂ ቡምባታት ትውርውር። ከላሽን ገዲፋ ጥራይ ብቡምባ ጥራይ ትደራገም ዝነበረት እያ፣ ብህይወት ኣላ ኣብዚ ዓዲ ማለት እዩ። ካልኦት በዓል ሶፍያ ጸጋይ ሓካይም ነይረን። ናይ ብሓቂ ሓካይምና ኩሉ ሰብ ክዋጋእ ከሎ፣ ነዛ ነብሱ ዋላ ንእሽተይ መከላኸሊ ይገብር እዩ። ሓኪም ግን፣ ሓኪም ዝኾነ ይኹን መከላኸሊ ይገብርን እዩ። ህይወት ከይትሓልፍ በቲኣ ዝወደቐ ክሕክም፣ በቲኣ ዝወደቐ ክሕክም ላዕልን ታሕትን እየን ዝብላ። ሶፍያ ጸጋይ፣ በዓል ትንስኡ ነይረን ሓካይም፣ በዓል ኣበባ ነይረን ሓካይም፣ ብዙሓት ደቂ ኣንስትዮ እየን ነይረናና። ናይ ብሓቂ እዘን ሓካይም እዚኣተን ከኣ ብፍላይ ሶፍያ ጸጋይ ክገልጻ ከላሽን ኣምጺኣ ትዋጋእ፣ በዚ ከኣ ትሕክም። ሕጂ ኣብዚ እዋን እዚ ስውእቲ እያ፣ ድሒራ እያ ተሰዊኣ ድሕሪ ናጽነት። ናይ ብሓቂ ኣደ እያ፣ ሓላይት እያ፣ ተዋጋኢት እያ። ኣዝየ ክገልጻ ዝደሊ ሰብ እያ ማለት እዚኣ። ኣጥቂዕና፣ እዚ ሰሓበይ ንሕና ኢና ስሒብናዮ። ጋንታና እያ ስሒባቶ። በዓል ወሎ ወዲቑ እዩ ተሪፉኩም ኣብታ ከውሒ። ንሕና ኢና ረኪብናኩም ኣብኣ ከለና። መሰንኮር ናህና ኣብርሃም መሰንኮር ኣብኣ ተሃሪሙና። መድፋዓጂ ብሬን ነይሩ። ናይ ብሓቂ ንጸላኢ ብብሬን ጠጠው ኢሉ ዝዋጋእ ሰብ እዩ መሰንኮር ማለት እዩ። ኣብኣ ብዙሓት ከኣ፣ እዚ ዓንተወይ ብዙሕ ከላሽን ኣሪና ዝብሎ ነሩ፣ ናይ ብሓቂ ብዙሓት ሬሳታት ከኣ ኣርጊፍና ኢና ማለት እዩ ኣብኡ። መራሕቲ መሳርዕ ብዙሓት እየን ነይረን ኣብታ ቦጦሎንና። ደቂ ኣንስትዮ መራሕቲ መሳርዕ ብዙሓት እየን ነይረን። ኣለዋ ኣብዚ ብዙሓት፣ በዓል ትርሓስ ኣለዋ፣ በዓል ክልቲኤን ኣዜብ ኣላ። ዘይመጸት እውን ምሳና ኣብ መንደፈራ ኣላ፣ ኣዜብ ዕቑበኣብ። ብብዝሒ እየን ደቂ ኣንስትዮ ነይረን። እዘን ደቂ ኣንስትዮ እዚኣተን ተረአን ክሳብ ክንደይ ኣብቲ ባይታ ወሪደን ነቲ ታሕቲ መሳርዕ የመሓድራ ቀሊል ኣይነበረን ማለት እዩ። ብፍሉይ ክገልጻ ዝደሊ እውን ደስታ ረድኢ ኣሞይ ነይራ፣ መራሒት መስርዕ እያ። እዛ ሰብ እዚኣ ኸዓ ተዋጋኢት እያ፣ ሓያል ተዋጋኢት እያ። ባህርያዊ ደም መጺዋ፣ ናይ ደቂ ኣንስትዮ። ወዲ ብላታ እዩ ነይሩ መርሓ ኢላ፣ ተወጊኣ ኣላ ሓክማ ኢልዎ ነቲ ሓኪም። እዚ ደሓን ካልእ መውጋእቲ እዩ፣ ባህርያዊ መውጋእቲ እዩ ዝበሃል እዚ። ነዚ ክገልጾ፣ ነዚ ግምት ኣይህቦን ኢላ ኣብ መስርሕ ናይቲ ውግኣት ትቕጽል ዝነበረት እያ ማለት እዩ። እዚኣ ሕጂ ደስታ ረድኢ ክትንክፋ ዝደሊ ሰብ እያ ማለት እዩ። ብዙሓት ኢና ተወጊእና። ከም ዝበልኩም ዳሪና ናይተ ተወጊኣ፣ ኣነ ተወጊኤ፣ ኣዜብ ዕቑበኣብ ተወጊኣ። በታ ሞርታር ነጥቅዕ ኢልና ምስ ከድና እንደገና ሞርታር ገይረን እየን ሃሪመናና። ዳሪና ናይተ ተወጊኣ። እዚ ኣሕመዲን ንብሎ ዘለና ኣብኣ ተሰዊኡ፣ ናይ መድፋዓጂ ኣርብጂ ዝነበረ። ኣምና መሓመድ ንብላ ተሃሪማ ሽዕኡ፣ ዳሕራይ ኣብ ላባ ብነፋሪት ደጊማ ተሰዊኣ። ተወጊኣ ከይዳስ እንደገና ዳሕራይ ኣብ ድሕሪት ምስ ገደት ተሰዊኣ። ኣሸብር ዝብሎ መራሕ መስርዕ እውን ዝመጸና ነይሩ ሽዑ ኣብኣ ተሰዊኡ። ኣብዚኣ ሕጂ ናይ ብሓቂ መስዋእቲ ከፊልና ኢና፣ ንጸላኢ ከኣ ከም ሕሱም ቀጥቂጥና ኢና ማለት እዩ። ቀሊል ውግእ ኣይነበረን ማለት እዩ። ጸላኢ ናና ሰራዊት ኣይርእዮ፣ ንሕና ከማን ክዝረብ ዝኽእል ሰራዊት ኣይንርእዮን ኢና። ሕጂ እዚ ሙሉእ ለይቲ በዓል ወሎ ቅጫ፣ በዓል ወዲ መን ኢኻ ትብሎ፣ በዓል ወዲ ነጋሲ ከኣ የማን ምስ እንዳ 22 ተኣሳሲሮም ንሳቶም ጥራሕ እዮም ዝሕብሩና ነይሮም። ንሳቶም ከኣ ምስቲ ቦምባ ኢድ ድርብይዎ፣ ዋላ ንዕኦም ከማን ንሃርሞም ነይርና። ካብኣ ትሕት ተደኣ ኢሎም ጸላእ ክኣትዎም እዩ። ጸላእ እንተ ደኣ ንታሕቲ ከይዱ ከኣ ንሕና ከኣ ክኣትዎ እዮም፣ እታ ቦታ ክቆጻጸርዋ እዮም። ክልቲኦም ግን ማዕረ ቦምባ እዩ ጥራሕ። ኣብዚ ሕጂ እንታይ እዩ? ጸላኢ ምስ ዝኹሉ ኣጽዋሩ መዳፍዕ ኣሎ፣ ታንክታት ኣለዋ፣ ረሻሻት እዚ፣ ዙ 23 ኣሎ፣ ነፈርቲ ኣለዋ፣ ብዝሒ ሰራዊት ኣሎ። ኣብዚ ሕጂ ጸብለልትነት ብኹሉ ጸላኢ ተኣሽሙ ንገብረና። ጸላኢ ግን ንዓና ተኣሽሙ ክዓግተና ኣይከኣለን። ነፍሲ ወከፍ ሓላፊ ብፍላይ ኣባና ኣብቲ ከቢድ ብረት መራሕቲ ጋንታታት፣ መራሕቲ መሳርዕ ከይረኤናዮም እዮም። ባዕላቶም ካብተን ማካይን ቦምባ እንዳውረዱ ካብ ጸላኢ ቀልጢፎም እቲ ሞርታራት ተኺሎሞ። ሞርታር ምስ ጀመሩ ንሕና ኣብታ ፖላሶ ናይ ደንጎሎ ላዕላይ ኣብኣ ከለና ኣብቲ ጊሓት ኣብ ላዕሊ ኮይነን ፋጎት ገይረን ውርዳና ነቲ ፖላሶ። ካብኡ ወሪድና መሐበሪ ስኢንና ጠጠው ንብል። ሕጂ እንታይ ንግበር? ኣብዚኣ እታ ምትዕጽጻፍ ሕጂ ካባና ወዲ ዛይድ ናብ በዓል ወዲ ነጋሲ የማን በቲ በዓል ቅጫ ዝነበርዎ ክርኢ ይክእል እዩ። ኣግራብ እዩ። ዋላ ንዕኣቶም ከማን ተኣሽሙ ኮይኑ። እንደገና ንባርያ ብሸነኽ በዓል ወሎ ዝነበርዎ ናይ መያድክሞም ገምገም፣ እዛ ጸላም ታባ ብኣ ምስ ሰደድናዮም ንሳቶም ከዓ ክርእይዎ ኣይክእሉን እዮም ጸላኢ። ኣብ መወዳእታ ኣብዚ እንታይ እዩ ዝኸውን? ብርጌድ 82 መያድክሞም ሰጊሮም ኣብ 10:36፣ ካብኡ ንቕድሚት 11:42፣ 11:16 ሰንታባታት ጸላኢ ስግሮም ኮይኑ ንሳቶም ነተን ክተሓዛ ዝኽእላ ቦታ ን10:36 ሰጊሮም ስለ ዝሓዝዎ እንዳ 82 ንዓና ዕድል ረኺብና። ኣብዚ ሕጂ ንሕና 10:36 ንሰግር። ኣብኡ ምስ ሰገርና ንጊሓት ብድሕሪና ንሪኣ። ሕጂ እቲ ምሕባር ወይ እቲ ናይ ጸላኢ ክኣቱ ክወጽእ ዝኽእል ብምሉእ ንሪኦ። ኣብዚ ክሳብ ልዕሊ 3000 ቡምባ ደረጃ እቲ ቦጦሎኒ ይራገፍ ነይሩ። ቡምባ ሞርታር። ምሸት ኣቱ፣ ሙሉእ ለይቲ ካብኡ ትሓድር፣ ትትኩስ፣ ንጽባሒቲ መውዓሊኻ እዩ። ንጽባሒቲ ናይ ምሸት ከኣ ልክዕ ከምኣ ክትመጸካ ኣለዋ። ምኽንያቱ ድሕነት ከተረጋግጻ እንተኾይንካ። በዚ መንገዲ እዚ፣ ነቲ ናይ ግመ ጸልማት ንሽግር፣ በቲ ናይ ብርሃን ንጥቀመሉ መንገዲ ዝተጠቐምናሉ ጥበብ፣ ንጸላኢ ከም ዘይሰርሕ ክገብሮ ክኢሉ። ንባዕሉ ከኣ እቲ ምምላእ ናይ ኩለን እተን ኣሃዱታት ካብቲ ናብቲ። ብግንባር ደረጃ፣ እቲ ክፍለ ሰራዊትና ሕጂ ወድ ነበረ፣ ካብ ፖሊስ ቢሮ ክሳብ መያድከሞም፣ ብዓይኒ ከቢድ ብረት፣ ኣብቲ ቅድሚኡ ናይ ኣጋር ከቢድ ብረት ተዓጢቑ ዝነበረ ኣጽዋር እንተሪእኻ ኢኻ፣ ልዕሊ ዓቐን ናይቲ ግንባር እዩ። ምስ ክብደት ናይቲ ውግእ ኣብ ግምት ኣእትዩ ጥራሕ እዩ። ምኽንያቱ፣ እቲ ወዲ ሃቶ ዝኣተዎ ልዕሊ 30 40 ሞርታር ነይሩና። ምስ 30 40 ሞርታር ኣብ ሓደ ከባቢ፣ እንተወሓደ ከኣ ሰለስተ ኣርባዕተ ቡምባ ብሓንሳእ ኣብ ኣየር ይኸይድ። እንተወሓደ፣ ልዕሊኡ እውን ብሓንሳእ ኣብ ኣየር ትሰዶ ኢኻ። ስለዚ ቡምባ ንቡምባ ከይጋጨው ኣብ ኣየር ክሳብ ከምኡ ኢኻ ትስከፍ። እታ መወዳእታ ግን እታ ጽቡቕ ነገር ብዕዉዝ መገዲ ከይድና። ኣብዚ ዝለዓለ ብልጫ ናይ ደቂ ኣንስትዮ እዩ። መብዛሕቶም መድፋዒታትና ደቂ ኣንስትዮ እየን። ኣብ ናይ ደንጎሎ ዝነበረ ምርብራብ ኣብቲ ግዜ እቲ እዚ 16 ሞርታራት ነይሩና ማለት እዩ። ኣብዚ 16 ሞርታራት ክነብረና ከሎ እቲ ሓደ ሲሶ ደቂ ኣንስትዮ እየን ነይረንኦ። ገለ ካብተን ደቂ ኣንስትዮ ክገልጽ ተኾይነ ነዚ ትኩስኦ ዝነበራ ገነት ሺማ ነይራ፣ ገነት ሺማ፣ ካልእ ከኣ ኣልማዝ ኣምሓረይቲ፣ ጀዚና ትበሃል ነይራ። ካልኦት ዓንጎግ ንርእሱ ከማን ሕጂ እውን ኣብዚ ኣሎ፣ ካብቶም ደቂ ተባዕትዮ ማለት እዩ። ብዙሓት ደቂ ኣንስትዮ፣ ዳርጋ ሓደ ሲሶ ናይ ደቂ ኣንስትዮስ ተዓብለለ እዩ ነይሩ ማለት እዩ። ኣብዚ ግዜ እዚ ብርቱዕ እዩ ነይሩ፣ ከቢድ እዩ ነይሩ። እቲ ሞርታራት ክንትኩስ ከለና፣ እቲ ክወሃበና ከሎ ብሚልን ብዲግርን ተሰንዩ ኢኻ ትትኩስ ማለት እዩ። ሕጂ ኣብቲ መጀመርታ ግዜ፣ ንዓና ዝህቡና ዝነበሩ ባርያ ማለት እዩ። ባርያ እዩ ዘተኩሰና ነይሩ። እሱ ሕጂ ብቐጥታ ንገነት ይሕብራ። ገነት ከዓ ንዓና ናብቲ ሚል ቀይራ ንዓና ከዓ እሳ ተተኩሰና ማለት እዩ። ወላ እውን ወዲ ዛይድ ከማን የተኩሰና ነይሩ ማለት እዩ። እዚ ክንትኩስ ከለና ከምቲ ክብልዎ ዝፀንሑ ደረጃ ትምህርትና እውን ትሑት እዩ። እታ ዝለዓለ ደረጃ ትምህርቲ ዝነበራ ሻድሻይ ክፍሊ እያ ማለት እዩ። ግን እዚ ሕጂ ንሕና ብጋነር ተማሂርና ሰልጢንና ኢና መፂና። ሕጂ እቲ ክንትኩስ ከለና ብባትሪ ኢና ንትኩስ ኣብ ሰዓት። ብባትሪ ክንትኩስ ከለና እቲ ክወሃብ ከሎ ከማን ንገዛእ ርእሱ ብሓባር ስለ ዝብገስ ገለ ሓደጋ እውን ከምፅእ ይኽእል እዩ። ግን ብተመኩሮን ብብስለትን፣ እሳቶም እውን ተመኩሮን ብስለትን ስለ ዝነበሮም ታርጌት ሂቦምና እዮም ንዓና። ሕጂ ታርጌት ተዋሂቡና፣ ክንደይ ሚል ንትኩስ፣ ናበይ ንትኩስ። ሕጂ ንጋሕያት ኢና ንሕና ንትኩስ ማለት እዩ። ንጋሕያት ስለ ንትኩስ ክንደይ ጽፍሒ ባሕሪ ኣሎ ጋሕያት እውን ብኡ ተመኪርና ብኡ ተዋሂቡና እቲ ዝተዋሃበና ዕላማ ንትኩሶ ማለት እዩ። ኣብዚ ግዜ እዚ ተራ ደቂ ኣንስትዮ ግን ዓቢ ተራ እዩ ነይሩ። ዋላ እተን መድፍዓጅታት ጥራሕ ዘይኮና እተን ነቲ ቡምባታትን ጠያይትን ሒዘን ዝመጻ ነበራ። ኣርባዕተ በቲ ኣርባዕተ በቲ ሞርታራት ተሰኪመን ይመጻ ነይረን። በዓል ራሕማ ዝተባህላ ካልኦት ነይረናና ንኣሽቱ ማለት እዩ። እተን ደቂ ኣንስትዮ፣ እቶም ደቂ ተባዕትዮ ዳርጋ 10፣ 15 ዝስከሙ ነይሮም እዮም። እዘን ደቂ ኣንስትዮ ግን ኣዝየ ኣነ ክገልጸን ዝደሊ፣ እዚ ክሳደን ጸላዕላዕ እንዳበለ ንሕና ኣይንወርድን ኢና ነይርና መድፍዓጅታት ስለ ዝኾንና። ማይ ሒዘን በቲ ሓደ ንዓና ዝኸውን በቲ ሓደ ዝማኒ ቡምበአን ሒዘን ይመጻና ነይረን ማለት እዩ። እዚ ሳተን ክመጻ ከለዋ ካብ ታሕቲ ክመጽእ ከሎ ክንደይ ሞርታራትን ክንደይ ከቢድ ብረትን እንዳተሃረማን ምስኡ ከዓ ምስዚ ባህሪ ክበሃል ዝጸንሐ ናይ ተመን ይኹን ናይ ካልኦት ገበላት ዓይነት ንኣሽቱ እውን ኣፍዑት ዝበሃሉ ነይሮም እዮም ኣብኡ። ነዚ ሰጊረን እየን ደምፅኦ ነይረን እተን ደቂ ኣንስትዮ። ኣዝየን ተባዓት ቆራፃት እየን ነይረን። ሓደ ግዜ ሕጂ ፍያካ ዓይነት ነይሩ። ሕጂ እዚ ፍያካ ንዓ ቡምባ ኣምፅእ ይበሃል እሞኒ ሕጂ እሱ ይኣቢ፣ ኣንታ ንዓንዶ ኺድ ገለ ንብሎ ይኣቢ ነይሩ። ሕጂ እዛ ራሕማ ንፍዕቲ እያ፣ ኣዝያ ንፍዕቲ እያ። ሸሞንተ ቡምባ ሒዛ እያ ትመፅእ በዝን በዝን ተሰኪማ። ሕጂ ምስ ረኣያ መን ኣምፂዎ እዚ ስዕዲ ኢሉኒ፣ ራሕማ ኣምፂኣቶ ትሪኦ ኣለኻ ኢለዮ። ቱፍ ደጊም በዚኣ እዚኣ ከማን ዝተሰኪማ መፂኣ ደላ ድሕሪ ሕጂ ጎኒ ጎነን ክኸይድ እየ ኢሉ ካብኡ ተቢዑ ማለት እዩ። ነታ እንታይ ሽሙ ተቢዕዋ። ደቂ ኣንስትዮ ሲ ነቶም ደቂ ተባዕትዮ ከማን የትውዕኦም ነይረን እየን። እቶም ደቂ ተባዕትዮና ድማ ንዓና ብፍላይ በቲ ደረጃ ትምህርትናን በቲ ዓቕምናን በቲ ንሶም ዘለዎም ብቕዓት በቲ ናቶም ደረጃ ትምህርቲ ኣብቲ ድብጻሕ ከብጽሑና ከዓኒ ተቓሊሶም ኣብጺሖምና ተዋጋእትን ኣዋጋእትን ንኽንከውን ከኣ ኣተባቢዖምና ማለት እዩ። ካብዚ ሕጂ ባህላዊ እዚ ናይ ምክልኻል ዘሎ ባህሊ ኣብኡ መኻዚኖታት ናይ ኣፅዋር ፀኒሑና። ካብኡ ሕጂ ነቲ 75 ገዲፈ ኣነ ሞርታር ዓጢቐ። ኣብዚ ሕጂ ባሕርያ ዘሎ ንመጀመርታ ግዜ ኣብኡ ኣነን ፀገዛኣብን ተኺልናዮ ማለት እዩ። እቲ ናይ ሞርታር ሕጂ ከም ሓቂ ኣብኡ ሞርታር ምስ ተኸልና ሓበርቲ የብልና። ፀገዛብ ኣብኡ ተሪፉ ኣነ ከዓኒ ሓባሪ ኮይነ ንጋሐት ደይበ። መጀመርታ ክድይብ ከለኹ ብ82 3 ሓይሊ በዓል ሃፍተ ዝነበርዋ ጫፍ 18 ደይ ለገበታ ኣብኡ ኮይነ ንሕብር ነይረ ነቲ ብራኸ ነጥቢ ኣብኡ ኮይነ እሲረዮ ማለት እዩ። ሓንሳእ ኣብኡ ምስ ኣሰርና እቲ ብረት እውን ካብኡ ስለ ዘይለቐቐ የእሲርና። ሽዑ ክራኸብ ምስ ሰማዓኒ ነታ ቦታ ሃጂመን ኣልቂቕናና ማለት እዩ። ኣነ ወሪደ፣ በዓል ሃብቶም እውን ወሪዶም ናብ በዓል ወዲ ስሑል ገጾም ተጠርኒፎም። ኣነ ከዓ ንደንጎሎ ናብቲ ቦታ ብረተይ ተመሊሸ። ዕለት 12 ናይ ንግሆ ምስ ግመ ትግርኛ ዝዛረብ ማለትሲ ክንጸዋዋዕ ሰሚዕና ክኸውን ይኽእል። ወሎ ደሊናካ ስለ ዘለና፣ ቅረበኒ እስኪ እብለኒ። ናይ 18 ክፍለ ጦር እዩ። ትግርኛ እዩ ዝዛረብ። ሳፍ ትግርኛ። ማእከልነት በጠሉና ሓቢረዮም። ከይትወርድ ከምኡ ዝበሃል ነገር ኣይሰርሕን እዩ። ወንሰን ከረጋግጻ ስለ ዝደለያ እየን ከምኡ ኢለን። ብዝኾነ ሰሚዐዮም ኣይሰማዕኩዎምን። ሰብ ሒዘ ወሪደ፣ ሬድዮ እንዳተረኸብኩ በይንኻ ምጻና፣ ሓደ ሰብ ኢና ንደሊ ዘለና፣ ንዓኻ ጥራሕ ኢና ደሊና፣ በይንኻ ምጻእ። ንሕና ንቐርብ፣ ንሳ እንዳሰብሰበት ናብቲ ጎቦ ምስ ተጸግዐት ተኹሲ ከፊትናላ። ተሃሪማ ዳ ሃዲማ ተመሊስና፣ ንሕና ተመሊስና ድፋዕና። ንለይቱ እዩ እዛ ዕለት 13 ናብ 13 ዘውግሕ። ውዕሎ ውግእ ዕለት 13 ወርሒ 2990 ኣብ ግንባር ጊንዳዕ ክካየድ ብዝወዓለ መሪር ውግእ እዩ ተዓብሊሉ ውዒሉ። 18 ተራራ ክፍለ ጦር ብካልኣይ መካናይዝድ ክፍለ ጦርን ሳልሳይ ሞቶራይዝድ ክፍለ ጦርን ተሰንዩ ግንባር ጊንዳዕ ንምስባር ኣርባዕቲኦም ብርጌዳቱ ምስ ተደረብቲ ሻለቃታቱ ኣሰሊፉ ካብ ሰዓት 1 ለይቲ ጀሚሩ ሙሉእ መዓልቲ ከጥቅዕ ውዒሉ። ዝተዋህብዎ ሸቶታት ንምሓዝ ሓያል ደማዊ ኲናት ኣካየደ። ናይ ብርጌድ 38 ክልተ ሻለቃታት ሰሊኾም ክሳብ ደንጎሎ በጺሖም እኳ እንተነበሩ፣ ጀጋኑ ኣሃዱታት ክፍለ ሰራዊት 85፣ 61 መካናይዝድ ኣሃዱን ሓያል ናይ ምክልኻል ውግእ ኣካይዶም። ብፍላይ ክፍለ ሰራዊት 85 እቲ ቀንዲ ውግእ ኣብ ዞብኦም ስለ ዝነበረ፣ ሓያል ናይ ኢድ ብኢድ ውግእ ኣካይዶም። ወገን ከይተዳህለ መከላኸሊ መስመሩ ዓቂቡ፣ ነቶም ክልተ ዝሰለኹ ሻለቃታት ኣኽቢቡ ኣዳቒቕዎም። ናይ 18 ክፍለ ጦር ብመንጎ ንሕና ሒዝናዮ ነበርናን ብመንጎ እታ ካልኣይቲ ቦጦሎንን መሊቑ ናባና ናብቲ ኣነ ወዲ ዓሊ ዘለናዮ መጺኡ። መጺኡ መወዳእታ ምስ ምልክትና ተኹሲ ኮይኑ፣ ሓንቲ ጋንታ ናይ ዶሽካ እውን ነይራትና ምሳና፣ ምስኣ እውን ተኹሲ ኮይኑ፣ ኣብ መወዳእታ ግን ንዓና ጥሒሱና ኣብታ ጸላም ጽርግያ እዩ ወሪዱ። እዚ ሕጂ ጎስጓስን ሓበሬታን ዘለዎ ዓበይቲ ሃንጋራት ተገምጊምዎ እዩ። እዚ ሕጂ መዓስከር ናይ ትራክተር ናይ ሚኒስትሪ ሕርሻ ዘሎ ቦታታት እውን ጸሊም ጽርግያ ሒዝዎ እዩ። እዚ ጸላኢ ክሕዝ እንከሎ 22 ብምሉኡ ውሽጢ ኣሎ። 18 ንሕና እቶም እንዳ ሳልሰይቲ ቦጦሎኒ ውሽጢ ኣለና። ካልኣይቲ ቦጦሎኒ ምናልባት ብድሕሪኦም ደሓን ስለ ዝኾነ ንሶም ቁሩብ መጋላበጢ ኣለዎም። ጸላኢ ርእይዎ ክኸውን ይኽእል፣ ኣጽኒዕዎ ክኸውን ይኽእል እዩ። ዕለት 13 ሕጂ ከቢድ መጥቃዕቲ ኣካይዱ ጸላኢ ማለት እዩ። ኣብቲ መጀመሪኡ ከም ስለያ ገለ እዩ ጌርና ወሲድናዮ። ግን እቲ ዝኸበደ ሓይሊ ብድሕሪት ነይርዎ። ሓደ ብርቱዕ ተኹሲ ስለ ዝኾነ ጣሻ ብምዃኑ እውን ድምፂ ይሰምዕ፣ ካልእ ዝኾነ ነገር የለን። ብተኹሲ ጥራይ ኢኻ ትሕበር ማለት እዩ። ሕጂ ምሉእ ለይቲ ነዛ ሓንቲ ሓይሊ ናህና ክዋግኣ ሓዲሩ ኣብ መወዳእታ ኣፍሪስዋ ማለት እዩ። ኣፍሪስዋ ሓይሊ ቅርፃ ኣጥፍአትን ኣብ መወዳእታ ኣብቲ ናይ ካትራሜ ኣብ ታሕቲ ጽርግያ ወሪዳ ኣብኡ እውን ተወዳዲባ ኣብኡ እውን ጸላኢ ወሪዱ። ዕለት 13 ሰዓት 1 ናይ ለይቲ ኮድ ናይ ምልክት ይቕየር እሞ እቲ ስታፍ ምልክት ሽኮር ዝበሃል ምሳይ ዝነበረ ኮድ ካብ እንዳ ብርጌድ ከምጽእ ኢሉ ካባና ብግስ ክብል ጸላኢ ዘይፈለጥናዮ ጽርግያ ካብ ገሓት ቀደም ዝሰርሖ ጽርግያ 122 ክሰቕለሉ ኢሉ ተበላሸወ ጽርግያ እዩ። ግን ንዓ ተጠቒሙ ተኺሉ ብኣ ሰሊኹ ኣብቲ መንጎ ሕጂ ጠንበርበር ክብል ብኣምሓርኛ ክዛረብ ሳላ ንሱ ዝሰምዖ እንዳጎየ ተመሊሱ ጸላኢ ብድሕሬና ሰሊኹ ተጠውዩና ኣሎ ብለና። በየን በዚ ኣብኣ ከላኻ ንሕና ንግንባር ንፍንዋ። ኣብ ድሕሬና ሓደ ርባ እዩ ነይሩ፣ ቀረባና እዩ። ኩላ በብረታ ደርብያ ደለዋ ካላሽን ኣልዒላ ከምዚ ወዲ ኢታይ ዝበሎ ኣሕቢርካ በለና እዩ ነይሩ ሽዑ። ንሕና እውን ኣይረዓድናን፣ ቦታና እውን ኣይገደፍናን። ዝገዘፈ ሓይልና ንቕድሚት ሙሉእ ጎቦ ናይ እታ ጋሕያት ትበሃል፣ እታ ብራኸ፣ ነጥቢ ብራኸ እታ ቅድሜና ዘላ፣ ካብ እግርና ትሒዝካ፣ ሙሉእ ለይቲ ክንትኩስ ሓዲርና። መወዳእታ ኣብቲ ወጋሕታ እውን ሓንቲ ሓይሊ ተስፋ ህይወት ዝመርሓ ካብ እንዳ 82 ረዳት መጺኣትና። ዋላ እተን ታንክታት ኣብ ድሕሬና ዝነበራ እውን ናይ ኣብቲ ትሕቴና ዝነበረ ጎቦ ገለ ክልተ ሰለስተ ቡምባ እውን ከም ዝተኮሳ ዝክር። ሕጂ ጸላኢ ሕጂ ብኩሉ ስለ ዝተጨፍለቐ፣ ብዘይ ቁም ነገር ኣብ መወዳእታ መሬት ወጊሓ፣ ጽቡቅ ጌርና ከም ዝቐጥቀጥናዮ ከዓ ምስ ወግሐ ብሃሰስ እቲ ብረት ምስ ኣከብናዮ ኣረጋጊጽና። 86 ብረት ከም ዝረኸብና ሽዑ ዝክር። እታ ዕለት 13 ድመፀት ኣነ እየ ነይረ ሓደ ማእኸልነት ሓይሊ ናይተን ክልተ ሓይልታት። ቅጫ ምስ ስዉእ ኣፀጋዕቸው ሓየሎም ምስታ ከቢድ ብረት ጋንታ እዮም ከይዶም። ወዲ ሸቃ መለስ ተመን ጎይዎ ብድሮ ናብኡ ከይዱ ኢልና በቲ ሓደ ሸነኽ እውን ከምዚ ክንብሎ ፀናሕና፣ ተባራሪና ንኸይድ ስለ ዝነበርና። ሕጂ እዚ ለይቲ እዚ፣ ቁፅርና ካብ 15 16 ደይ ዝበዝሕ ኮይኑ፣ ጸላኢ ብድሮ መኮነን ዘሚካኤል ዝበሃል ኣብዚኣ ፍሉይነት ምልክትና ባተሪ ከምጽእ ኢሉ ምስ ከደ፣ እተን ሰለስተ ሰሊኾን ድወዓላ ቀትሪ እየን ሰሊኾን። ረኺበንኦ ንዑ ይሃርምኦ፣ እግሩ ተወጊኡ ተሰይሩ ከማን፣ ተሰይሩ ጥራሕ ደይኮነ ግን እሱ ነታ ሓንቲ ሃሪምዋ መይታ፣ እተን ክልተ ግን ሃዲመን ብመምጽኤን ተመሊሰን። ሕጂ ብታሕቲ ምስ በጽሐ ሰዓት 1 ለይቲ ልክዕ ሰዓት 1 ቡምባ ዝበዝሐ ምስ ሓለፋ ሰዓት 1 ለይቲ ቡምባ ተኩሳው። ምስ ተኮሳ ሓይሊ 21 ኣሞይ ኣጸግዒ መራሒት መስርዕ ሆ እብል ጸላኢ በቲኽዎም። ገብረኣብ ወዲ ሽንቀይ ዝበሃል ቆልዓ መድፋዕጂ ኣርበጂ ብሬን ኣብኣ ስዋእ። ኣብታ ጽርግያ፣ ልክዕ ኣብታ ጽርግያ ብኢድ እየን ሃሪመንኦ። ካብዚኣ ሕጂ እሞ እንዳጎየት ትመጽእ ናባይ። ወዲ ኢታይ መራሕ ጋንታ ቅድሚኡ ቀዲማቶ፣ ወዲ ብላታ ማእለያ ዘይብሉ ሰብ ይመጽእ ኣሎ። እንታይ ክንገብር? ወሓጤል ከኣ ኣብኣ ከሎ፣ ተኽሊ፣ ተኽሊ፣ ቀልጢፍካ ሕጂ ተደረቦ፣ ነዚ ሓደ ተደረቦ ብለኒ። ሕራይ ኢለ፣ ሸውዓተ ሰብ ሒዘ፣ ካብዛ ናይ መሓመድ ፍርቃ ሸውዓተ ሰብ ሒዘ ከዶ። ምስ ፈለጥና ጸላኢ ብመንጎና ሓልፍ ከም ዘሎ፣ ወዲ ክብሮም መራሕ ጋንታ ናይታ ደሽካ ናህና እዩ፣ ሓውሲ የማን ናብቲ ዓሙቕ ኢላ፣ ካብ በዓል ቅጫ ከኣ ነጀው ነይሩ። ንዕኡ ዋላ እቲ ብረት ገዲፎም ክዋግኡ ከለዉ ኣብኣ ዝሰውኡ እዩ እቲ መራሕ ጋንታ። ንሕና ናይ ሓሰን ዝበሃል መድፋዕጂ ኣርቢጂ ነይሩ። እታ ኣርቢጂ ኣነ ትኩሰላ፣ እቶም ምልክት ትኩሱ፣ 85 ቡምባ ብሓንቲ ኣርቢጂ ተኩስና። ጨንያ እታ ኣርቢጂ ሲ ብመሰረቱ እሳ ገይራ። ኣብታ እንዳ ሰለስተ ከዓ ወዲ ኣበባ ድብሎ ናይታ ከቢድ ብረት ጋንታ፣ መራሕ ጋንታ፣ ብኣ ክመፅእ ከሎ ኣምሓራ ይሕዞ። ልክዕ ተሓናኒቑ ምስ ኣምሓራ። ከምዚኣ ተሓናኒቖም፣ እቶም ካልኦት ኣልጊቦም ይቐትልዋ ነታ ኣምሓረይቲ፣ እሱ ይድሕን። ኣብዚ እዋን እዚ ካብ ሰዓት 1 ስጋዕ 4:30 ንዋጋእ ነይርና። ኣነ እውን ስጋዕ ሽዑ ነይረ። 4:30 ምስ ኮነ፣ ሆይ ኢለን ብቡምባ ኢድ ምስ ኣተዋና፣ ኣነ ቸስቲ ይህረም። ብዝኾነ ግን 22 ካብ ቅድሚት ናብ ድሕሪት ገለ ኣሃታት መሊሶም፣ ንሕና እውን ሓደ ጋንታ ክልተ ጋንታ መሊስና። እታ ካልኣይቲ ቦጦሎኒ ናይ በዓል ወሓጤል እውን ተመሳሳሊ ከምኡ። በዚ ክውዳእ ስለ ዘይከኣለ 82 ሓንቲ ሓይሊ ሰዲዶምልና። ተስፋ ህይወት ይስሐቅ ሒዝዋ ዝነበረ። ዕለት 13 ብሸነኽ የማን ምንዲ 18 ዝነበርዎ ጸላኢ ስለዚ ስለ ዝሰለኾኒ ጽርግያ ገጹ ንታሕቲ እንደንጉሎ ላዕላይ ገጹ ረዳት ክንከይድ ተሓቲትና። ብተመሳሳሊ ንሓይሊ ናይ በዓል ተስፋ ህይወት ይስሐቅ 33 ሒዘ ወጋሕታ ንደንጎሎ ላዕላይ ንኸይድ። ኣብኡ ሓይሊ ኣትኪላ ብሓንሳእ ኮይና ኣይተዋግአትን ናህና። ዘይንቡር። ጋንታ ሃበና በቲ ነዃል ዘለዋ በቲ። ጋንታ ሃበና በቲ ነዃል ዘለዋ በቲ። ጋንታ ሃበና በቲ ኮይና ጸላኢ ዘገርም ነገር እንተልዩ ዋላ ታንከኛታትና ምናልባት ዝክራ እንተኮይና እታ ቡንቶ ኣብኣ ደላ ቡንቶ ኣላ ሓንቲ ኣብ ላዕላይ ደንጎሎ ቡንቶ ኣላ ንሰሜን ገጹ ዝኸይድ ማይ ኩዖ ዘለዋ ኩላህና ዋላ ታንከኛታት ዋላ ኣጋር ኩላህና ኣብ ሓንቲ ነርና። ስለዚ እቲ እንታይ እየ ክብል ደልየ፣ ዋላ ንኡስ ሓይሊ ይኹን ኣብ ጽንኩር ኩነታት ዋላ ሓንቲ ጥይት ትኹን ስጋዕ ክንደይ ተራ ከም ዘለዋ ብጣዕሚ ምስ መጻናዮም ጽቡቕ መንፈስ ነይሩ፣ ጽቡቕ ውህደት ነይሩ። በቲ ዝድለ ኸኣ እቲ ዝድለ ቦታ መወዳእታ ሒዝና ንሕና እዛ በዓል ቅጫ ዝነበርዋ ኩርባ። ዝሓሸ ሓይሊ ካብቲ ሽዑ ዝነበረ ዝደልደለት ኣሃዱ እሳ ነይራ ሽዑ። ተኸይዳ ሕጂ ረዳት ንእንዳ 18 ኣብ ደንጎሎ ሓደ ብርቱዕ ማይ ግመን እዩ። ካልኣይ ፍጹም ኣፍልጦ የለን። ተተሓሒዝና ጽርግያ ምስ መጻእና በዓል ሓጋይ በዓል ወዲ ብላታን ነጀወይቲ ክጀት እዮም። ንዓይ ዝጸንሓኒ ሕጂ ቅጫ እዩ። ቅጫ በዓል በረኸት ወዲ ኢታይ ዘለዎ እዮም። ቅጫ ግን ትሕቲ ጽርግያ፣ ጸሊም ጽርግያ ትሕት ኢሉ ጸንሓኒ። ቅጫ ሕጂ ጥይት ሃበኒ ተተኮስቲ እብለኒ። ኖ፣ ምሉእ ኣሎ ምስሉ ዓቕምና ኣርእየኒ ጥራሕ ብየና ኣለና ኣሎ። እንታይ የማነይቲ ክፋል እታ ደንዳጉሎ ዘለዎ እኔን ብግስ ክንብል ከለና ሕጂ ቡምባ ተጋጥመና ክልቴና። ኤፍ1 ኣይነበረን ታንኪ። ተተሓሒዝና ንኸይድ። ልክዕ ከምዚ ናህና እዩ። ዜዳ ካለውን ሬድዮ ትግርኛ ዝዛረብ እዩ 18። ከምዚ ናይ ናህና ናይ ሓለፍቲ ጠባይ ናይ ምውጋእ ባህሪ ዝርአ ጸኒሑና ንዓና። ሓያል ሓያል ወታደራዊ ምንቅስቃሳት ነይርዎን። ቀቲሎሞን እዮም እንዳ 18 ጸኒሖም በዓል ናይ ብጦርነ ናይ በዓል ሓጋይ ተቐቲለን እየን ብሓቂ። ንሕና እውን 96 ከላሽን ኣኪብና። ናቶም ዝቐተልዎ ኸውን፣ ንሕና ዝወሰኽናዮ ተማሊእና ንቀዳደም ስለ ዘለና። እንድሕራይ ንሕና ከባቢ 96 ከላሽን ሒዝና፣ 86 ከኣ እሶም እንተሒዞም፣ ስጋብ ክንደይ ኣብኡ ተቐቲሉ ከም ዘሎ ዘርኢ ምልክታት እዩ ማለት እዩ። ኣብ መወዳእታ ሕጂ ንሕና ኣብ ኲናት ኢና ዘለና፣ ዳርጋ እታ ቦጦሎንስ ብምሉእ ኣብ ኲናት ኣላ። ካብቲ ድሕሪት ነይሮም በዓል በየነ ተወልደ ኤምዳድ እዮም። እዚኦም ሕጂ ማዕጠይት ሒዞም መጹና። ኣብ መገዲ ጸላኢ ጸኒሕዎም ሕጂ። ንዖም ኣጓይዎም ተሓቢኦም ሕጂ ንጸጋም ከይዶም ንዖም ንጸጋም ማለት እዩ። ጠዋለ ንዓና ሕጂ ኣብኡ ንትኩስ ከም ዘለና ሪኦምና ኣብኣ ድይቡ። ኣብ መወዳእታ ሕጂ ጸላኢ ኣባና መጽዩ ማለት ኣብቲ መኣዘዚ። መኣዘዚ ኢልካ እኳ ክትጠቕሶ ኣይትኽእልን ኢኻ፣ ምኽንያቱ ዳርጋ ማዕረ እዩ ነይሩ። ሕጂ ከም መኣዘዚ ዝጥቀስ ኣይኮነን፣ ግን ሓንቲ ዶሽካ ናይ ዝሓዘት ከቢድ ብረት ወይ ከዓ ናይ ዶሽካ ኣሃዱ ሓንቲ ጋንታ ነይራትና። እዛ ጋንታ እዚኣ ሕጂ ክትከላኸል ንዓኦም ብየማና መፂኡ ካብታ እታ ሓይሊ ምስ ተኣልየት ከምዚ ኢሉ ኣትይዋ ማለት እዩ። እቶም ቅድሚት ነበሩ ንድሕሪት ስሒብና ኣብቲ ደሓን ዝኾነ ቦታ እታ ዶሽካ ነበረታ ኩሉ ሰብ ኣብኣ ከም ዝኸውን ጌርና ማለት እዩ። እዞም በዓል በየነ ንብሎም ዘለና ብድሕሪት መፂኦም ንሶም ከዓ ተደሪቦምና ከላስ ኩሉ ሰብ ኣብ ኩናት ኣትዩ ማለት እዩ። ኣብ መወዳእታ እዛ ታባ እዚኣ ክትግደፍ ስለ ዘይብላ ምስ ምልክትናን ኩሉ ክፍልታትናን ኣብኣ ክንዋጋእ ሓዲርና ማለት እዩ። ሓንቲ ሓይሊ ናይ 82 ካብኡ እዚ ናይ በዓል ርእሲ ምራኽ ማለት እዩ ናይ ወጋሕታ ሰዓት 5 ኮይኑ መፂኣና። ሰዓት 5 መፂኣና። ሰዓት 5 ካብ ፅርግያ ጀሚራ ማለት እዩ። ካብ ፅርግያ ጀሚራ እናኸብከበት ንሕና ከዓ ቦታና ስለ ዘይገደፍና ብድሕሪት ከይመፀና ጥራይና ሓለዋ ጌርና እምበር ኣብ ደለና ኢና ማለት እዩ። ሕጂ ንፀላኢ ዳርጋ ነዲዱ ክብለካ ክእል እየ። እንዳ ክልተ ዝሰለኾ ፀላኢ ደንጎሎ ምስ ኣተወ ንሕና ሕጂ ኣብታ ቀርኒ ኢልና ዝፀዋዕናያ ኣብኣ ኢና ነርና። ሕጂ ምናልባሽ ናይ ተስፋ ህይወት ይሳቅ ሓይሊ መፅያ ድሓር ንሃና ኣሃዱ እውን ነራ፣ ናይ ወደራይ ሓይሊ ነራ፣ ናይ በዓል ወዲ ርካብ ሓይሊ እውን ነረ። ናብታ ሰሊኹ ደኣተወ ምስ ኣተወ ድተዋግኣ ምስ ናይ ተስፋ ህይወት ሓይሊ ንሶም እዮም ነተን ዝነበራ ሰሊኾ ነበራ ምስ እንዳ 82 እታ ሓንቲ ሓይሊ ናይ ተስፋ ህይወት ድመፀት ኣብኡ ኣጥፊኦምን ማለት እዩ። ንሕና ካብታ ድፋዕና ይለቐቕና። ኣብኡ ፅንሑ ተባሂልና መጀመርያ ንታሕቲ ባወሪድና ነርና። ድሓር ቀልጢፍኩም ተመለስዋ ተባሂልና እታ ቦታና ተኪእና ተመሊስና ማለት እዩ። ካልእ እቲ ዝፃዕፀዐ ኩናት ብእንዳ 22 እውን ነይሩ። ንእሱ ኣብቲ ንፅርግያ ሸነኽ ዝነበሮ በዓል ወዲ ዘሞ ዝነበሮ ቦታታት ኣዝዩ ፅዑቕ ዝኾነ ናይ ውግእ ሓንቲ ግዜ ደለዋ ታንክታት ሒዘን እየን ብኡ መፂአን። እቲ ኩናት ኣዝዩ ፃዕፂዕ እዩ። ዋላ ሓንቲ ከዓ መከላኸሊ የብልካን። ትኽደለት ድፋዓ ነይራ እዛ ከምዚኣ። ነቲ ወሪዱ ፅርግያና ሒዙ ዝነበረ ፀላኢ ብዘይ ተረፍ ኩሉ ቀቲልና ዝቕረም ቀሪምና ኣብ መወዳእታ ንቡር ድፋዕና ከዓ ክነተኣሳስሮ ክኢልና። ኣጋ ምሸት ምስ ኮነ እንዳ 96 መፁ። ብርጌድ ናይ 96 መፅያ ክኣትዉ ከለዉ ዘጋጠሞም ዕንቅፋት ምናልባት ብዓብዪ ብፆትና ሪኦም እዮም። ኩሉ ከቢድ ደብዳብ ኣጋጢሞም። ልክዕ ፀላኢ ሰዓት 11 ናይ ቀትሪ ኣዳህሊሉ መጥቃዕቲ ገይሩ ነይሩ ኣብ ገሓሓት። ኣብዛ ዝባን ገሓሓት እዚኣ ሸውዓተ ኣባላት ዋርድያ ጌርና ኣብ ልዕለይ ንዓይ ማለት እዩ። ሰለስተ ኣባላት ከዓ ብሸነኽ የማኖም ንዓኣቶም ፀቢብ እቲ ቦታ። እዚኦም 10 ዋርድያ ነይሮምና። እዞም ሰለስተ ፍልይ ዝበሉ፣ እዞም ሸውዓተ ከዓ ፍልይ ዝበሉ። ሰዓት 11 ስለ ዝነበረ ሕጂ እዞም ሽዱሽተ ደቂ ሸም እዮም ነይሮም። እቶም ክልተ እውን ደቂ ሸም ነይሮም፣ ሓደ ጥራሕ እዩ ዋርድያ ነይርዎም። ስለዚ ፀላኢ ሃንደበትነት ተጠቒሙ ብቐትሪ ስለ ዝመፃና ኣብዛ እዋን እዚኣ ነዞም ሓሙሽተ ብልክዕ ደቂ ሸም ከለዉ ቀቲሉና። እቲ ሓደ ወፂኡ ምስ ወፀት ሞርታር ሃሪማቶ ተሰዊኡና። እቲ ሓደ ዋርድያ ዝነበረ ግን ነጢሩ ዘሊሉ በቃ ሃንደበት ፀላኢ ምስ መፆ ነጢሩ ወፂኡና። እቶም በቲያ ዝነበሩ ሰለስተ እውን ብርነሽ ኣብ ከረን ዘላን ክልተ ብፆታን ከዓ ንሳ ምስ ወፁ እቲ ሓደ ብሞርታር ተሃሪሙና ኣብ ልዕሊ ፅርግያ። ሞርታር ብልክዕ እሱር ስለ ዝነበረ ሞርታር እንድሕር ክሰድር ኮይኑ ፀላኢ ቀጥታ እዩ ሰብ ዝቐትል። ስለዚ ኣብዘን ቦታታት እዚኣተን ፀላኢ ናይ ብሓቂ ብሞርታር ሃሲድና እዩ። እስያስ ሸሪፎን ኣነን ግን ንበይንና ክልቴና ተሪፍና። ሽዑ እዩ ጊላይ መራሒ ቦጠሎንና ብውፃእ ኢሉኒ፣ እንታይ ክገብር እየ ዝወፅእ? ካብዚ ዝኸፍእ ነገር የለን ኢለ ስቕ ኢለ ኣነ እስያስ ይቐብለኒ፣ ኣነ ድርቢ ቡምባ፣ እስያስ ይቐብለኒ፣ ኣነ ድርቢ ቡምባ። ዳሕራይ ወዲ ኤልያስ ስዉእ ብርሃነ ኤልያስ፣ ወዲ ኤልያስ ሸውዓተ ሸሞንተ ሰብ ሒዙ ካብ ፅርግያ ተበጊሱ ቀጥታ ብየማናይ ወገነይ ይመፅእ። ፀላኢ እውን ምስቲ ቡምባ ምድርባዩ ከምዚ ብዙሓት ሰብ ዘለና ግዲ ገይርዎ ኮይኑ ደው ይብል ኣብቲ ቦታቲ። ወዲ ኤልያስ ምስ መፀ ሻብዓይ ርእሱ ሻሙናይ ርእሱ ቢሉ መፂኡ። ወዲ ኤልያስ ሒዝካዮ ውፃእ ኢልዎ። ተተሓሒዝና ምስ ወዲ ኤልያስ ናብቲ ድሕርና ዝነበረት ኣብ ዳሕራይ እዋን ድፋዕ ሒዝናያ ዝነበርና ናብዛ ቦታ እዚኣ ንምለስ። ሳራ እዮብ ትበሃል ዕረፍቲ ዝነበረት መራሒት ጋንታ እያ። ብ89 እያ መፅያትና። ሽዑ መፅያትና፣ ዋ፣ ሕጂ እንታይ ክትገብር መፂኺ? ገለ ገለ ኢልናያ ከማን በዓል ኣክላ ጨሪቖምላ፣ ንምንታይ መፂኺ ሕጂ ደይ ትፀንሒ ገለ ኢሎማ። ዋላ ማእከልነት ቦጦሎኒ ዝነበረ ኮረንፎት ይመስለኒ ከማን ከልኪሉንስ፣ እዚ ኲናት መወዳእታ እዩ፣ ከየርከብኩሉስ ክሓልፈኒ ኢለ እየ መፅየ ኢላትና። ብዝኾነ መፅያ ድሕሪ ሰዓት ይኹን 2 ሰዓት እየ ከም ግምት እንድዒ፣ ፍርቂ ለይቲ ኸውን ሽዕኡ ብርቱዕ ዝኾነ ህጁም ናይ ፀላኢ ኣጋጢሙና። ኣብዚ ግዜ እዚ ስውኣት እሳ እዚኣ ሳራ እዮብ ተሰዊኣ፣ እዮብ ናሽሕ፣ ሚካኤለ ዝበሃል፣ ካብቶም ዝዝክሮም ስውኣት ማለት እዩ። ኣክላ ሽዑ ተወጊኡ ወሪዱ፣ ካልኦትን ብዙሓት ውግኣት ኮይኖም ወሪዶም። ኣብዚ ግዜ እዚ እታ ቦጦሎኒ ኣዝያ ተጓዲላ፣ ብድሕሪኡ ብደብዳብ ዕረፍቲ ዘይብሉ ስለ ዝነበረ 12 ሰብ ተሪፍና። ካብ 12 ሽዱሽተ፣ ካብ ሽዱሽተ ኣርባዕተ፣ ካብ ኣርባዕተ ሰለስተ ተወዲኣ እታ መስርሕ ናይታ ግዜ እቲኣ ዝነበረታ ማለት እዩ። ኣብዚ ግዜ እዚ እዚኦም 12 ሰባት ዝተረፍና፣ ገለ ገለ ስማቶም ይዝክሮም እየ። ብርሃነ ዝበሃል ነይሩ ሓደ፣ ወዲ ኣዛሚት፣ እቲኦም ኣወዳት፣ ደስበለ በየነ ኦፕሬተር እዩ። ቂሕታይን ወዲ በራኽን እውን ነይሮም እዮም። ደቂ ኣንስትዮ ከዓኒ ዝማም፣ ርግበ፣ ትዮታ፣ ዛይድ ድንግሉ፣ ኣመተ፣ ገለ ብህይወት ኣለዋ፣ ገለ ከዓ ዘየለዋ ማለት እየን። እዚኦም ንተርፍ። ኣብዚ ግዜ እዚ ረዳት ተባሂሎም ጋንታ ወዲ መርየም ትመፀና። ኣብታ ንዓይ ዝፀንሓኒ 13 ወይ 12 ካብኡ ዝበዝሕ ቁፅሪ ኣይነበረን። ኣብኡ ከዓ መራሕቲ መሳርዕ እዮም ሒዞሞ ፀኒሖም እምበር ኩሉ እቲ ሓላፊ ዝበሃል ዝነበረ ኣዘዝቲ ሓይሊ ኣይነበሩን፣ ኣዘዚ ጋንታታት እውን ኣይነበሩን። ኣብኡ ሽዑ እቶም መራሕቲ መሳርዕ ዝፀንሑ ንዓይ እውን ኣብኣ ምስ መፃኹ በዓል ደብረ መዓር፣ በዓል ኣፈወርቂ፣ ወዲ ኣዛሚ እዚኦም እዮም ነይሮም። ኣብ መወዳእታ ነቲ ሒዘዮ ዝመፃኹ ኣሃዱን ንዕኦም ጠርኒፈ ከዓ ነቲ ዝቕፅል ናይ ምክልኻል ኲናት እዩ ነይሩ እቲ መስርሕ፣ ቀፂልናዮ ንሕና ማለት እዩ። ካብዚኦም ከዓ ንሕና ሽዱሽተ ደቂ ኣንስትዮ ንተርፍ፣ ሓደ ወዲ ዘለና። እተን ፀኒዐን ኣብቲ ብረት ሒዘን ኣብቲ ድፋዕ ዝነበራ ሓንቲ ትዮታ እያ፣ እዝጋ መንገረስ ማለት እያ። ዛይድ ድንጉል እያ ኣላ፣ ኣብ ጸሎት ትነብር። ኣመተ ትበሃል ኣብ ከረን ኣላ። ርግበ ትበሃል ብሕማም ወሪዳ። ክሳብ ዕለት 21 እዞም ሰባት እዚኦም ንተርፍ። ዕለት 21 ምስ ኮነ ቅድሚኡ ብኣነ ሓኪም ሓይሊ ስለ ዝነበርኩ ንቀያሕታይ ከይደ፣ ብዛዕባ ምሕፃብ ገለ እዘን ኣዋልድ ሓደ ሓደ ይውረዳ ከይደን ተሓፂበን ይምፃ ገለ ዝብል ሓበሬታ መፅእ እሞ ንወዲ ኣዛሚት ንነግሮ። ከይድና ንዓተን ምስ ነገርናየን ኖኖ ኣይወርድን እየ ኩላተን ኣብያ። ብፍላይ ትዮታን እዛ ዛይድ ድንጉሉን እዚ ኣመተ ትበሃልን ፍፁም ኢለን ይኣብያ፣ ኣይንወርድን ኢና ብላ። ትዮታ ኣብቲ ግዜ እቲ ማንስትሬሽን መፂዋ፣ እዚ እግራ ቆሲሉ ክልተ ሰለፋ ኣዝያ ገጃፍ ስለ ዝነበረት ተላጊቡ፣ እሞ ብራሾ ጌርኪ ንዕብዛ ታሕቲ ወሪድኪ ተሓፀቢ ገለ ትበሃል። ኣይወርድን እየ፣ ኣነ ክስዋእ ኣለኒ እምበር ኣይወርድን እየ። ኣነ እንተወሪደስ እንታይ ክኸውን ይኽእል? መስዋእቲ ይፅበየኒ ዘሎ፣ ንሱ ከዓ ዋላ ሓንቲ ዝብል ዕላማ ሒዛ ተኣቢ ምውራድ፣ ዛይድ ድንግሉ እውን ከምኡ ተኣቢ። ብዝኾነ ኣነ ዕለት 21 ኣነን ወዲ ኣዛሚትን ብሞርታር ተሃሪምና። ሰዓት 10 እሳ ንዓይ ከም ሰብ ሓዚላ እሳ ኣውፅያትኒ ንዓይ ትዮታ። ብድሕረይ ከዓ ንሳ ትስዋእ ማለት እዩ።